ወይላለ፣ ወይላለ፣ ሕደግኒ፣ ሕደግኒ። ሃብታም እዩ። ወይለይ፣ ወይለይ፣ ሃብታም ባቡ ጎቦ ከይዱ። ሕጂ ከይተማህረ ዝፈልጥ ኣሎ። 20 ዓመት ነጊርካዮ ከኣ ብኾፍ መዓኮሩ ላዕሊ ዝስብሰብ ኣሎ። እንብለካ። ኣሜሪካ፣ ኣብ ኣሜሪካ ባናና ክንድዚ እዩ። ኣታ፣ ውይ፣ ኣንዳ ከምዚ ዘይኮንኩ፣ ውይ፣ ኣነ ዳኣ ከምዚ፣ ውይ፣ ኣንዳ ከምዚ ዘይዘረና። ጓል ኣንስተይቲ ክትምርዖ እንድሕር ኮይንካሲ፣ ካብ ጓል ኣንስተይቲ ዘድሊ ነገራት፣ ካብ ጓል ኣንስተይቲ ዘድሊ ነገራት እኮ ብዙሕ እዩ። ምሳሌ፣ ካልኣይቲ ሓብትኻ ክትኮነካ፣ ካልኣይትኻ ክትኮነካ፣ ክተማኸረካ፣ ክትኣልየካ። ገሊኡ ሰብ ኣሎ፣ እታ ሓንቲ ነገር ጥራይ ዝፈልጥ። ብኣ እንድሕር ወሲድካ፣ ናይ ብሓቂ ጽጉም ኢኻ ማለት እዩ። ንሱ ዋላ ሓደ፣ ንሱ ብቐሊሉ ዝውዳእ ነገር እዩ። ስኢልካ ሓዊ እዩ፣ ረስኒ እዩ። ንምሳሌ ኣብ ፍሕፍሐ እቲ ናይ ተፈጥሮ ነገር ይውዳእ። ምናልባት ብዘይ ፍቕሪ ከማን እንድሕር ጌርካዮ፣ ምናልባት ሰሙን ትጸልኣ። ምኽንያቱ እቲ ቃል ኪዳናዊ ርክብ እውን ብፍቕራውን ብእምነታውን ብሕውነታውን እንተጌርካ እናሓደሰ ኸይድ። ንስኻ ግን ሓንቲ ነገር ጥራይ ንዓኣ ካብታ ንሳ ኣብኣ ጥራይ ኣብኣ ኣቲኻ ክትሕጎስ ተኾይንካሲ፣ ዋላ ሓንቲ ኣእምሮ ዘይብሉ እሱ እንታይ ክገብረልካ እዩ? ጽባሕ ንግሆ ባዕልኻ ትፈልጥ ትበል። ስለዚ እንታይ ይመስለካ ብስጋ? ብስለት ናይ ኣእምሮሲ ኣድላይ ናይ ወዲ ሰብ እዩ በሃላይ እየ። በናህና ርድኢት በታ ናይ ራብዓይ ክፍሊ። እወ፣ ርግምቲ ሰበይቲ ማለተይ ቃል ብቓሉ ርግምቲ ትሃርመካ ገለ ዘይኮነሲ፣ ርግምቲ ሰበይቲ ማለት እንታይ ድዩ ይመስለካ? ምሳኻ ዘለዋ ርክብሲ ድሩት ርክብ። ቃል ኪዳን እኮ፣ ፍቕሪ እኮ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ጽዋዕ። ብናህና ኣገላልጻ ማለት እዩ። ክንገልጾ፣ ፍቕርሲ ዝጭበጥ ነገር ስለ ዘይኮነስ፣ ብናህካ ርድኢት ከምኡ ዘሎ። እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ ኢኻ። ሓዳር ግን ምምሕዳር እዩ። ዋላ ተጻሊኻ ምምሕዳር እንዳሎ። ሓዳር ምምሕዳር እዩ። ግን ንሓዳርን ንስጋዊ ርክብን ንሓዳርን ንኹሉ ዝጥቕልሎ ግን እንታይ እዩ? ፈሊጥካ ኣለኻ? ፍቕሪ እዩ። ፍቕሪ ዝግዛእ ኣይኮነን። ፍቕሪ እምነት እዩ። ማንዶ? ሕጂ እስኻ ጽቡቕ፣ ሕጂ ንገዛእ ርእሱ ሪኢኻ ኣብ ክልተ ቅዋም እዩ ዝፍጠር። ንምሳሌ ፍቕርን ፍቶትን ይፈላለ። ኣነ ሕጂ ከምኡ ገይረ ይፈልዮ። ሕጂ ኣነሲ ጤል ይፈቱ፣ ግን ኣየፍቅራን እየ ጤል፣ በርከ ትግርኛ ኣይዛረብን እያ። ሓቀይ? ጤል ሕጂ ተፍቅራ እሳ? ጤልሰይ ተፍቅራን፣ ድሙ ተፍቅራን ኢኻ። ግን ንመን ተፍቅሮ እሳ? ንሰብ ተፍቅሮ። ዋይ ሰብ ተፍቅሮ? ስለ ዝርዳእካ። ሕጂ እንታይ ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ጽዋዕ። እዚ እንታይ መሲ? እዚ ሐዚልዎ ዘሎ ውሽጢ ማለት እዩ። ፍቕሪ ስቕ ኢልካ ዝጭበጥ ገለ ኣይኮነን። ወይ ኣፍንጫ ገለ ኣይኮነን። ኣፍንጫ ሲ ንግዜኡ እዩ። ኣፍንጫ ተሪሩ ሲ እንታይ ክገብረልካ እዩ ንዓኻ? ወላ ሓደ። ወይ ንስኻ ገጽካ ገፊ ኣይኮነን። ዘሎ እንታይ ይመስልካ? ናይ ኣእምሮ ብስለት ንኹልኻ ንኽልቴኻ ከራኽብ ዝኽእል ሰበይቲ ቅድሚ ብስጋዊ ርክብ ብሓሳብ ክትራኸብ ምስኣ ክትክእል ኣለካ። ስጋዊ ርክብ ሓጺር እዩ ዕድሚኡ ማለት እዩ። ግን ፍቶት ናቱ ቅዋም በይኑ እዩ። ፈሊጥካ ኣላ? ፍቶት እንታይ እዩ? ንምሳሌ ሲ ብጉብዝናኣ ትፈትዋ፣ ብቁመናኣ ትፈትዋ፣ ትፈትዋ እምበር ኣይተፍቅራን ኢኻ። ዓሶ እንድሕር ሓሚማ ግን ትጸልኣ። በርከቲ ትፈትዋ ዝነበረስ ከይዱ ማለት እዩ። ተረዲኣኒ ኣላ? እዚኣ እታ መይን ዘረባ። ሰበይቲ ክተፍቅራ እንድሕር ኮይንካ መጀመርያ ብሓሳብ ተፍቅራ። ኮፍ ኢላ ቡን እናሰተየት ኮላ ጥዑም ትዛረባ፣ ጥዑም ትዛረበካ፣ ትርዳእካ፣ ትርዳኣ። ካብዚ ዝዓቢ ርክብ የለን። ድሕሪኡ ኢኻ እቲ ዝውዳእ ርክብ ትገብር። እዚ ሕጂ መሰረት ዘለዎ ርክብ እዩ። ምኽንያቱ ብዙሕ ዕድመ ዝበካ እዩ። ግን ስጋዊ ርክብ ግን ማለተይ ሕጂ ፍኹሰት ንዛረብ ኣለና። ቃል ኪዳናዊ ዘራርባ ኢና ንዛረብ ዘለና። ዋላ ኣብ ክርስትና ይኹን ዋላ ኣብ ምስልምና ይኹን ቃል ኪዳናዊ ርክብ ጸጋ እዩ። ግን ፍቕራዊ ርክብ ክኸውን ኣለዎ። ስቕ ኢልካ በቃ ጥራይ መዓዃኹራን ጉብዝናኣን ሰለፋን ትጥምት እንድሕር ኮይንካሲ ክንደይናይ መናው ኢኻ ማለት እዩ። ሓዳር ዳ ዋላ ሓደ ኮሚደረ ተምጽእ፣ ሽጉርቲ ትመጽእ፣ ግን ትቋየቕ። በርከ ፍቕሪ የለን። ኦፋ፣ ዝሓዳር እዚ ተዋሪደ ብኣኻ፣ ገለ መለ ምሽ ኣለዉ ዝበኣሱ። ሕጂ ካይትገድፈካ። በርከ መነባብሮ ገለ ኣይትኽእልን እያ። ንስኻ ከይትገድፋ ካልኣይቲ ክተምጽእ ኣይትኽእል። ሕጂ እንታይ ኢልካ ኣብ ቃልሲ ኢኻ ትነብር። ሙሉእ ዕድመኻ ቃልሲ ባዕልኻ ትፈልጥ፣ ባዕልኻ ትፈልጥ። ምናልባት ስቕ ትብል ብሓንሳብ ምስ ደቀስካ እያ። በርከ ዘይተማሃረት ብእዝና ኣይትሰምዕን እያ። ወይ ኸዓ ኦፋ ገለመለ ገለመለ ገለ ስለ ትብል እዚ ወይ ሓደ በዓል ኣዴኻ ትፈልጥ ገለመለ ምሽ ዝብል ኣለኹ። እንታይ እዩ ሓዳር ውግእ ትብል? በርከ እዚ ህይወቶም እዩ። ግን ኣነ ዝብለካ ዘለኹ እቲ ናይ ብሓቂ ፍቕሪ ዘለዎም ሰባት ድምፆም ከማን ኣይስምዑን። ዋይ በርከ ተወሃሂዶም እዮም። ሰላም ሰላም፣ ከመይ ኢልኪ ውዒልኪ? ንምሳሌ ኣስላመይቲ ተኾይና ኑርያ፣ ከመይ ኢልኪ ውዒልኪ? ክስታነይቲ ተኾይና ኣብረሀት፣ ተመስገን ፈጣሪ፣ ኑርያ ተኾይና ኣልሓምዱሊላህ። ደኣ ከመይ? እንታይ ደኣ ኣዕርፍ እባ። ሓልዮት ኣሎ ፍቕሪ። እንታይ ደኣ ዘይተዕርፊ? እንታይ ኮንኪ? ገለመለ። እንድሕር ናብራኹም ደሓን ኮይኑ፣ እታ ሰራሕተኛ የላ እንድያ። ኖኖ ክሕግዛ ደሊ፣ ኮፍ በሊ፣ ዕርፊ። እንታይ ናታ ጽቡቕ ኢኻ ትደሊ። ምዚ ኢሉ ግን ኦፋ ትብሎ ተኾይኑ ተዋሪዱ እዩ። ኦፋ፣ ዝሓዳር እዚ ኸዓ። ኣብ ስራሕ ኦፋ፣ ኣብ ገዛ ኦፋ፣ ፋፋ ይቕየር ማለት እዩ። ኣይኮነን። ታሕቲ ንሱ እኮ ኣይኮነን። ንሕና እኳ ንብለካ ዘለና፣ ንሕና ብንርኢ። እንታይ ምስለካ ዘይርዳእ ዘሎ? ኣብቲ ሕቶ እኮ እዩ። ብዛዕባ ስእነትን ርኽበትን ዘይኮነ፣ መጀመርያ ግዜ እንታይ ምስለካ፣ ስእነትን ርኽበትን ጻዕርን ክስታይን ስለ ዘምጽኦ፣ እቲ ብጻዕርን ብገለን ዘይመጽእ ናይ ተፈጥሮ ተውህቦን ወይ ድማ ዳይናሚክ ዝኾነ ኣእምሮ እዩ። እዚ ዳይናሚክ ዝኾነ ኣእምሮ እንድሕር ኣለካ ክተፍቅር ትኽእል ኢኻ። ሰብ ንምሳሌ ኣነ እንታይ ዝብል እምነት ኣለኒ መስለካ? ምስ ብዙሕ ተመክሮ፣ ምስ ብዙሕ ምዝርራብ፣ ምስ ሰብ ገለ መለታት፣ ንምሳሌ እንድሕር ክተፍቅር ኮይንካስ ውፉይ ክትከውን ኣለካ። ምሳሌ ሕጂ ፈራ ወይ ፈታው ነፍሱ ወይ ተበላጺ ገለ ከፍቅር ኣይክእልን። ንምንታይ ምስካ? እቲ ባህሪ የፍቅደሉን እዩ። ፍቕሪ ማለት እኮ ተወፋይነት እዩ። እምነት እኮ እዩ። ዘይምጥላም፣ ልክዕ ካልኣይካ ጌርካ ምውሳድ እዩ። ኩሉ ሻዕ እዚ ወዲሽ ለኽ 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 ዝብል ሰብ ተኾይኑ ከፍቅር ብቕዓት የብሉን። ፍቕሪ እኮ ባይታ እዩ ዘድልዮ። ከምዚ ምሽ ሓደ ኩባያ ከም ተብሎ ጎቦ ኸውን፣ ከም ተብሎ ጎቦ ኸውን፣ ደሓይ ጥጡሕ ጌርካ ከም ተቐምጦ ትኽብል። ፍቕሪ ከዓ መቐመጢ ደሊ። መቐመጢ እንታይ ማለት እዩ? እቲ ፍቕሪ ነገር እዩ። ነገር ዘይጭበጥ ነገር እዩ። ባይታ ከ እንታይ መሲ? ንሱ ክቕመጠሉ ዝኽእል ፍቕሪ እንታይ ማለት እዩ? ክልቴኻስ ባይታ ክህልወካ ኣለዎ። ፍቕርስ ክልቲኡ ይኽእል ትርጉሙ ክትርዳእ ኣለካ። ንፍቕሪ ብጉብዝናን ብገለን ገለ ትወስዶ ተኾንካ ኣቕዋም ናይ ፍቕሪ ትፈላልዮ ኣለኻ ማለት እዩ። ፍቕሪ እኮ ኣቕዋም ኣለዎ። ፍቕሪ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቖ፣ ዝኣምነካ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር። ግን ፍቶት ናቱ ቅዋም ከ ኣለዎ። ፍቶት ጉብዝና፣ ኣፍንጫ ተሪር፣ ምሽ ኣለካ እዚ ስኢልካ፣ እዚ ዘይስሩዕ ኣዘራርባ፣ ከምዚ ባዕልኻ ነብስኻ ዝፈጠርካዮ ኣፍንጭኡ ገለ መለ ገለ ገለ እዚ ልክዕ የንጸባርቕ እንዲ ንሱ ደስ ክብለካ ክእል፣ ግን ዕድመ የብሉን። ምሳሌ ጽብቕቲ ጓል ኣንስተይቲ ገለስ እቲ ግዳማዊ መልክዕ ኣብ ሕጽኖት ምናልባት ክኸውን ይኽእል። ድሕሪ ሕጽኖት ግን እንታይ ትገብረልካ? What's the use for you? እንታይ ትገብረልካ? ሓንቲ ድኻም እዩ። ብርከብ ሕጽኖት እዩ ዝውዳእ። ግን ምስ ሕጽኖትን ምስ ገለን ከም ብረካ ትኹን መሰረታዊ ፍቕሪ ምስታ ጓል ክህልወካ ኣለዎ። መሰረታዊ ፍቕሪ ከዓ ኣተሓሳስባ እዩ። ኣተሓሳስባ እዩ ዘይኣርግ። በር መልክዕ ዳ ኣርግ። ወላ ሰበይትኻ ቆንጆ ትኾይና ኣፍንጫ ሰብርዋ ወይ ዓይና ትነቁር። እንታይ ዘለዎ እዩ መልክዕ? ግን ዝበፀ መልክዕ ግን ኣተሓሳስባ እዩ ማለት እዩ። ዓቢ ተውህቦ ኣይኮነን፣ ስፔሻሊ ነቲ ተዋሃበ ዘረባ። ተረዲእኻ ዘለኻ? ዘረባሲ ነቲ ዘረባ ዝኽእል ተውህቦ ኣይኮነን፣ ካልእ እዩ ዝምነ። ከምኡ ገይሩ እዩ ፈጢሩና ፈጣሪ። እቲ ካልእ ሞያ ዘለዎ እቲ ተዛራባይ ከዓ ቀኒ እዩ። ከምዚ ንቀናና ኢና፣ ምትሕስሳድ እዩ ሕማቕ እምበር ንቀናና ኢና። ኣነ ንምሳሌ ሓደ ካሜራማን የቕንኣኒ። ንምሳሌ ሓደ ተፃዋታይ ኩዕሶ የቕንኣኒ፣ ሓደ ጆሜትራ የቕንኣኒ። ማለት እቲ ክእለት ስለ ዘይመልኮ። ምሳሌ ኣነ ሕጂ ጆሜትራ ምዃን ሲ ስቕ ኢለ የምፅኦን እየ። ጆሜትራ ምዃን ክትመሃር ኣለካ፣ ክትፈልጥ ኣለካ፣ ክትመላለስ ኣለካ፣ ክትርዳእ ኣለካ። ብዙሕ ኳልኩሌሽን ገለ ክህልዎ ክእል። ዲዛይነር ናይ ኢድ፣ ሕጂ ዲዛይን ናይ ኢድ ቀሊል ኣይኮነን። ኣድግን ፈረስን ፈሊኻ ሰኣል ክብሉኻ ከሎስ ንፈረስ ካብ ኣድጊ ክትፈልዮስ ቢግ ክስታይ። ሕጂ ሲ እዚ ቀሊል ቢግ ግን እቲ ከምኡ ዝገብር ግን ናህካ ከዓ የድንቖ። ሬሞ ተደናኒቕና ንነብር። ንስኻ ነቲ ቀሊል ኢልካ ዝመለኽካዮ ንስኻ የድንቖ። እሞ ዘዘባ ከምኡ ኢሉ ኣወራርቓ ኣብለካ። ናህካ ከሰኣላ። ናተይ ከዓ ሕጂ ክትገራረም ኢኻ ትነብር። ሕጂ እንታይ ምስለካ? ኣብ መንጎና ሕውነት ክፍጠር እንድሕር ኮይኑ ንሕና ከም ደቂ ሰባት መጠን ብሞያታትና ሲ ክንገራረም። ገሊኡ እንታይ ኢኻ ትግረም ይብሉኻ ምሽ? እዚ በለጽ እዩ። እዚኦም ናይ ሰብ ጽቡቕ ዘይደልዮም። ሰብ ብኹሉ፣ ወላ ብስንፍና ክትግረም ኣለካ። ንምሳሌ ስንፍና ምሽ ንብሎ ንሕና ሕጂ ከምዚ ናብራኻ ዘይተመሓየሸ ገለመለ ዘይገበርካ ገለመለታት ንምሳሌ ስንፍና ኢሎም ይፅውዕዎ። ንምንታይ ምስጋ ንሳቶም ስለ ዘይደልይዎ። ንምሳሌ ምዃን ኣብዩ እኳ ትሑት ናብራ ኣብ ልቺ ዘይብሉ ገዛ ገለመለ ንዕኡ ተሸኪምካ ምንባር ነቲ ዘይክእል ሰብ ክእለት እዩ። ምኽንያቱ እቲ ስንፍናኻስ ዲፋዕ ናይ ናብራኻ እዩ። ኣገለ ሕጂ ገሊኡ ሰብ እንታይ መስለካ ንህይወት ከም ምንታይ ገይሩ ገልፃ መስለካ ብናቱ ረኣያ። ንምሳሌ ኣነ ሕጂ ካብ ኣነ እዛ ህይወት ዝብለካ ዘለኹ ብኸመይ ድየ ፈሊጠያ? ስለ ተምሃርኩ ስለ ገለመለ እኮ ኣይኮንኩን። እዛ ህይወት ዝፈለጥኩ ኣነ ብምንታይ ድዩ መስለካ? ሰላም ወገናዊ ነበርኩን። ወገናዊ ምዃን እኮ ባህሪ እዩ። ሰብሲ ወገናዊ ክኸውን ባህሪ እዩ። እቲ ወገናዊ ግን ስርዓት ዘለዎ ወገናዊ ምሳሌ ከምዚ ንምሳሌ ከምዚ ፅኑዕ ዝኾነ ወገንነት ሰብ ከይሃሰኻ ከለኻ ንወዲ ሓወቦኻ ፅቡቕ ትገብረሉ ሕማቕ ስኻ ይተዛረብካ ከለኻ እዚ ሕጂ እንታይ ፅኑዕ ወገንነት እዩ። ኣግሂድካ ንሰብ ከዓ ስኻ ሰብ ኣይኮንካ ናይ ትብፅሓኒ ሰብ የብልካን ክትብሎ ተሃስዮ ኣለኻ። ፅኑዕ ዝኾነ ወገንነት ግን ባህሪ ናይ ወዲ ሰብ እዩ። ሕጂ እንታይ ባህላ ይመስለካ? ንሕና እዞም ኩልና ኣብ ዓለም ዘለና ሰባት ንምልኣሉ ሰብ ናቱ እንታይ ይመስለካ? ሞራል ምሃብ እዩ። ሞራል ከዓ ኣይሽየጥን እዩ። ኣጆኻ በይንኻ ዲኻ ከምኡ ትነብር? ብዙሓት እዮም ከምኡ ዝነብሩ ክትብሎስ እቲ ናብርኡስ ሓንቲ ዋ ዶግ ላይፍ ወረብሉኻ ገለ ብእንግሊዝ ገይሮም። ዋ እንታይ ዶግ ላይፍ እንታይ ዶ ኮይነ ኢኻ ትብል ስኻ ይስማዓካ። ምኽንያቱ እቲ ተሸኪምካዮ ዘለኻ ናብራስ ይግብኣኒ እዩ ከምኡ ስለ ዝሰራሕኩ እየ ከምኡ ዝኸውን ምሽ ኢልካ። ግን ንሱ ሕጂ እንታይ ገብረካ መስለካ? ከምዚ ዘይግባእ ነገር ተፈጥሮ ከም ዝበደለካ ሕጂ ይሃስየካ ዶ ኣሎ ይጠቕመካ ኣሎ? ድሕር ምስ ምናልባት ካብቲ ናብራቲ ናብ ካልእ ፖዚሽን ናብ ካልእ ደረጃ ፖዚሽን ኢላ ፖዚሽን ክብል ኣይግባእን። ብእንግሊዝኛ ኣይኮንኩን ኢንተርቪው ዝገብር ዘለኹ ነው። ንምሳሌ ሲ ካብ ዝዓበየ ቦታ ንኽበኒ እንድሕር ኮይኑ ሲ እቲ ሰብ ሲ ዝዓበየ ቦታ ክበኒ እንድሕር ኮይኑ ስለምንታይ እቲ ሰብቲ ንምሳሌ ወሲዱ ኣብ ገዛ ናይ ዓመት ገዛ ክራይ ገይሩ ሞያ ንእሽተይ ሞያ ከምዚ ሓፂር ፍልጠት ምሻለ ቀልጢፉ ዝርዳእካ ከምኡ ኣምሂሩ ገለ ዘየብለኒ። ግን እንታይ የረዳእኒ ንዓይ ክንዲ ዝገድፈኒ ደሓን እቲኣ ከዓ ከምኣ እያ ከም ልክዕ ከም ምሕጋዝ እያ እቲኣ ርያ ክልቲአን ከበዋሃደኒ። ንምሳሌ እዛ ክስታይ ኣጆኻ ደሓን በይንኻ ኣይኮንካን ዓለም ንኩሉ ሰብ ከምኡ እያ ትገብር እንድሕር ኢልኒ ረዲኡኒ ማለት እዩ። ወይ ከዓ ተመሊሱ ከዓ እወ ሞራል እታ ካልኣይቲ ከዓ ምስኣ ማዕረ እያ። ንምሳሌ እንታይ ይብለኒ? ስማዕ እንዶ እንታይ ደለዎ እዩ ንዓናይ ሓወይ እንዲኻ ናይ ዓመትን 6 ወርሓን ገዛ ክራይ ክኸፍለልካ ኣርማድዮ ክገብረልካ ልችብ ገዛ ከእትወልካ እዚ ከዓ ባዕሉ ህይወት እዩ። ምኽንያቱ ሕማቕ እዩ። ግን እዚ ክልቲኡ ገዲፉ ሲ ንዓይ ከም ዝሕነቕ ዝገብረኒ ኣሎ። ከመይ ክብል ሽዑ ንክንደይ ዕድመ ጌርካ? 70 ማይ ላ ላ ላ ኣበይ ትቕመጥ? ሕጂ ንእሽተይ ትብሎ ዘለኻ ንዑ እያ ንእሽተይ እምበር ናህካ ዓባይ እያ ደስ እያ ትብለካ። ዋላ ሓደ ምንቲ ክተሐጉሶ ኢልካ ኢኻ ምቁሉል ዘረባ እዩ። ንእሽተይ ኮሜዲነ ኣላኒ፣ ዓራት ኣላኒ፣ ስራሕ ከዓ ብዙሕ ክእለት የብለይን ገለ መለታት ገለ ሓንሳእ ክሰብ ዶግ ላይፍ ማ ቀይላ ህይወት እዩ ገለ መለ። ሕጂ ከምዚ ክብለካ ከሎ እንታይ ይብለካ ኣሎ? ተሓነቕ ይብለካ ኣሎ። ኣነ ታስ ንሱ ስንፍና ዝብላ ዘሎ ናብራ እንድሕር ናብራይ ኮይነ ከመሓይሻ ዘይክእል ተኮይነ ናተይ ህይወት እያ። ተባዕ ቆራፅ ንምሳሌ ጨካን እዚ ሰለስቲኡ ትርጉም ኣለዎ ይብል ኣነ። ምሳሌ ናይ ቋንቋ ምፅራይ ዘይኮነሲ ብመጠኑስ ቋንቋ ገለ ክርዳ ሕጂ ጨካን ትብሎ ሰብ ገለ እንድሕር ኣስተውዒልካ ጠላም ጨካን ጠላም ሰብ ኣብዚ እናሞተ ዘይረድእ ሽፋሰዕል ቆራፅ ትብሎ ከዓ እንታይ መስለካ? ኣብ ክውንነት ነገር ክኸውን ዝግብኦ ክብደሎ ዘይግባእ እንድሕር ተበዲሉ ቆራፅ ቆሪፁ ዝኣቱ እዚ ናቱ ኣርእስቲ ኣለዎ። ተባዕ ትብሎ ሰብ ከዓ ተባዕ ኣብ ዝሰርሖ ስራሕ ዘሐጉስ ስራሕ ትብዓት ዘለዎ ንምሳሌ ክዕወተሉ ዝኽእል ስራሕ ይሰርሕ። ሕጂ ነዚ ሓዋዊሶም እንታይ ይብልካ? ዋ እቲ ወዲ እቲ ጨካን እዩ። ተባእሳይ ጨካን ኣይኮነን። ምናዳ ስሩዕ ኣባእሳ ተበዲሉ ንምሳሌ ኣነሲ ኣስተውዕለለይ ንምሳሌ ሓደ ዘመደይ ሰብ ሙኽ ኣቢሉ ብድዕ ዛረብ ንዓባይ ሰበይቲ ብድል ጎረባብቲ ብድል ገለ ብድል ሓደ ተባዕ መፂኡ እንድሕር ቀፂዕዎ ካብ ነቲ ኣብቲ ልዕሊ ወዲ ሓወቦይ ዝተገብረ ስጉምቲ ኣነ ይድግፎ። ንምንታይ? እቲ ትብዓት መልክዕ ኣለዎ ማለት እዩ። ግን ስኢልካ ንለማናይ ምብዳል ንሕሙም ምብዳል፣ ንድኻ ምብዳል፣ ንስኡን ምብዳል ግን ነቲ ናህካ ቁሩብ ትብዓት ተለካ እውን የህስሶ ማለት እዩ። ክዛረበካ፣ ድኻ ከማን እኮ የለን። ድኻ መን ድዩ መሲልካ? ድኽነት እኮ ስእነትን ርኽበትን እዩ እምበር፣ ኣነ ሕጂ ድኻን ርኹብን፣ ድኻን ስኡንን ይፈላልዮ። ድኻ ማለት እንታይ ማለት ይመስለካ? ኣዛዊሩ ዘይርኢ እኮ እዩ ድኻ። ሕጂ ምስ ጸገበ ጥምየት ዘይዝክር፣ ምስ ረኸበ ስእነት ዘይዝክር፣ ምስ ጎበዘ እርጋን ዘይዝክር፣ እዚ ድኻ እዩ። ስኡን ግን ቁጠባዊ ሸነኻት እዩ። ርኢኻ እንዶ ገንዘብ፣ እዚ ርኢኻ ኣለኻ፣ እዚ ገንዘብ እዚ፣ እዚ ባጤራ ቀደም ተሰሪሑ ክኸውን ይኽእል። እዚ ባጤራ ተሰርሐ እንታይ ድዩ መሲልካ? ንድኹምን ንርኹብን ንኽሕዞ ዝኽእል ባጤራ እኳ ይኾልል እዩ። ይኾልል። ለማኒ ረኽቦ፣ ኮስታሪ ረኽቦ፣ ዝጎዪ ረኽቦ፣ ኮንትራክተር ይረኽቦ፣ ገለ ረኽቦ። ዝጭብጦን ዘመሓዳድሮን ከኣ ኣሎ። ሕጂ ንሱ ይኮነን ግን ወሳኒ። ንምሳሌ ሲ፣ ኣነስ ብዙሕ ብዙሕ ግዜ ምስ ኣሕዋተይ ዝዕለኖ። ንምሳሌ ሰብ ገንዘብ ኩሉ ነገር ኣይኮነን። ሕጂ ብገንዘብ ዓራት ትገዝእ፣ ብገንዘብ ግን ድቃስ ኣይትገዝእን። ብገንዘብ ፈውሲ ትገዝእ፣ ብገንዘብ ጥዕና ኣይትገዝእን። ብገንዘብ ሰበይቲ ትምርዖ። ሕጂ ኸዓ ገንዘብ ሕማቕ ክትብሎ ሓሳድ ኢኻ ማለት እዩ። ብርከ ንገንዘብ ኩሉ ስለ ገንዘብ ዘይገብሮ ኣሎ። ገንዘብ ሲ ብሪጅ እዩ። ንምሳሌ ሲ ድልድል እዩ። መተሓላለፊ። ንምሳሌ እንድሕር ሃብቲምካ ሲ ተጨዲድካስ ክልተ ሰብ ኣይትኸውንን ኢኻ። እወ፣ ምኽንያት እንድሕር ሃብቲምካስ ካብ ገዛ ብርሃኑ ትራቨሎ ኢኻ ትቕይር እምበር ሓድሽ ልቢ ገለ መለ ገለ ገለ ኣይሰርሕን። እዚ እቲ the mean of ክስታይ፣ እቲ ትርጉም ናይ ርኽበትን ስእነትን፣ እቲ ትርጉም ናይ ድኻን ናይ ሃብታምን ከዓ፣ ሃብታም ኣተሓሳስባ እንድሕር ኣለካሲ፣ ወላ 100 ቅርሺስ ስለምንታይ ኣነስ ብዙሕ ዘይረኸብኩ ኢልካ እውን ኣይትጉይን ኢኻ። ሓቂ ዶ? ኣነ ብዙሕ ዘይረኸብኩ ኢልካ ኣይትጉይን ኢኻ። ሃብቲ ዝበሃል እንታይ ምስካ? ግቡእኻ ፈሊጥካ፣ ግቡእኻ ደሊኻስ ግቡእ ምስራሕ እዩ። ማለት ወላ ብናይ ህይወት ጉዳይ፣ ሕጂ ኣብ ካልእ ሸነኻት ኣቲና ዘይኮነሲ፣ ወላ ብናይ ኣነሲ ንምሳሌ ንዓኻሲ ግቡእኻ ገይረልካስ፣ ኣነስ ግቡእኻ ንዓኻ ገይረልካ፣ ንስኻ ኸዓ ንዓይ ግቡእ ክትገብረለይ ተመዛዘነ ኣተሓሳስባ እዩ እምበር፣ ብኡ ኢኻ ኸዓ ጽቡቕ ክትነብር ትኽእል እምበር፣ ገንዘብ ዝጸልእ ሰብ የለን። ኣነ ሕጂ ሃብታም ክበልጸንስ ግቡእ ይብል፣ ክምዝምዘኒ ግቡእ እዩ፣ ግን ክዕምጸኒ የብሉን። መዓስ ኮይኑ ሃብታም ዓማጺ ዘይኮነ፣ ሃብታም ኸሳቢ እዩ፣ ቅልጡፍ እዩ፣ ናይ ስራሕ ክእለት ኣለዎ። ዓማጺ ኣይኮነን ሃብታም። ግን ሃብታም መዓስ ዲኻ ዓማጺ ትብሎ መሲልካ? ሃብታም ዓማጺ ተኾይኑ ኸዓ መልክዕ የብሉን። ሃብታም ግብሪ ከፊሉ፣ ግቡእ ናይ ሸቃሎ ከፊሉ፣ ኣእምሮኡ ስሪሑ፣ ንሓንጎሉ ካልኩሌት ገይሩ እንድሕር ረኺብዎስ፣ ንምንታይ ሃብታም ኮይኑ እንተኢልካ፣ ንስኻ ሓሳድ ኢኻ፣ እቲ ከምኡ ትብል ዘለኻ። እንድሕር ዓሚጹካ በዲሉኒ ኢልካ ግን፣ ንስኻ ትጠርዓሉ ኢኻ ዘለኻ እምበር፣ Do you understand me? ዝተተሓሓዘ እንድየ ዝዛረበካ ዘለኹ። ምሽ ይብለካ ኣለኹ። ሃብቲ ማለት እንታይ ማለት እዩ ምስካ? ሃብቲ ማለት ኩሉ ነገር እኮ ኣይኮነን። ሃብታም ይበልዕ፣ ንስኻ ትበልዕ። ሃብታም ይድቅስ፣ ንስኻ ትድቅስ። ሃብታም ሽቓቕ ይኣቱ፣ ንስኻ ትኣቱ። ሃብታም እኮ ንዓኻ ዝበልጸካ እንታይ ምስካ? ኮንፊደንስ ኣለዎ ብቁጠባዊ ሸነኻት። ምሳሌ ኣይሓፍርን። ምሳሌ ሲ ከምዚ ጽቡቕ ይስምዖ። ንሳ እታ ሜን ፖይንት፣ ልክዕ ንሳ ኸዓ ዝስምዓካ፣ ኦፍ ኮርስ። ንስኻ ንምሳሌስ ኣብ ሓደ እኩብ ቦታ ከይድካ፣ ንዕኡ ጽቡቕ ክስብዎ ከሎ ክስምዓካ የብሉን። እንድሕር እሱ ተሰሚዑካ ኢኻ ኸዓ እስኻ ድኻ። ንሱስ ቦታኻ እዩ፣ you don't care። እወ፣ ፍሉይ ኣይኮነን፣ ልክዕ እዩ። ስለ ዝረኸበ እዩ፣ ኣነ እንተዝረክብ ከምኡ እንተኢልካ፣ ጥዑይ ድኻ ኢኻ እስኻ፣ ጥዑይ ስኡን ኢኻ፣ ምሽ ጥዑይ ድኻ፣ ጥዑይ ስኡን ኢኻ። ርኹብ ግን፣ ርኹብ ዘዝገበሮ እንድሕር ኣቕኒኡካስ፣ ከምኡ ክትገብር ኣይከኣልካ፣ እሞ ትህሰ ኣለኻ። ንሱሲ ፍሉይ ፍጥረት ኣይኮነን ከምኡ ኮይኑ ዝገብረካ፣ ቀዲሙካ ንግሆ ስለ ትስእ። ሕጂ ነረ፣ መብዛሕትኡ ግዜ ክረክብ ዘይግብኦ ፍጥረት እንድሕር ተፈጢሩ ኣብ ክስታይሲ ህኩይ። ሰዓት 10 ትስእ፣ ኣብ ጅቡ 10 ቅርሺ ዘይብሉ። ሰዓት 10 ክተቑርሶ ድዩ፣ ከቑርሰካ ድዩ፣ ገለ በለ። ስእነት ከማንስ ባዕልኻ ተምጽኦ። ሕጂ ኣነ ብምሉእ መጽናዕቲ ናይ ትምህርቲ ኣይኮንኩን ዘምጽኦ ኣለኹ። ንስእነት ክትሰጎ እንድሕር ኮይንካሲ ትጉህ ክትከውን ኣለካ። ትጉህ። ኮንፊደንስ ኣለዎ። እቲ ኮንፊደንስ ብምንታይ ድዩ? ሃብታም መዓስ ኮይኑ ንሱ? ርኹብ እዩ። ሃብታም ኣይንበሎ። ሃብታም ዘስተውዕል እኮ እዩ። ከምኡ ኢልና ለሚድናዮ ከም ልሙድ እምበር፣ ሃብታምስ ንኽልተ እዩ ዝኣኻኽቦ። ንሕና ከም ልሙድ ብቁጠባዊ ሸነኽ ጥራይ ንብሎ እምበር፣ ሃብታም ልቦና ሕጂ ሃብቲ እዩ። ሃብታም ልቦና ኣለዎ። ሃብቲ እኮ ጥራይ ብገንዘብ፣ ሃብታም ሃብቲ ብዙሕ ገንዘብ ኣለዎ ኢልካ ትብል። ንምሳሌ ልቦና ኣለዎ። ኣብ ርእስኻ፣ ኖ፣ ኖ፣ ተሰማዒ ዘይኮነሲ፣ ንምሳሌ ትብዓት ንገዛእ ተውህቦ እዩ። ሓደ ሃብታም ትብዓት ኣለዎ። ዘይግድሶ ሰብ ምሽ ኣሎ፣ ገሊኡ ሰብ ከዓ ጃጃዊ ኣሎ። ከምዚ ፍጥረትና ስለ ዘሎ፣ ሕጂ እንታይ ምስካ፣ እዞም ሰባት ፈጣሪ ንኹልናስ ሓደ ይሃበናን። ንገሊኡ መልሓሱ ባርኸሉ፣ ንገሊኡ ብጅቡኡ ባርኸሉ፣ ንገሊኡ ብጉያ ባርኸሉ፣ ንገሊኡ ዋላ ኣብ ዘረባ ምምልላስ ይባርኸሉ። ንገሊኡ ንምሳሌ ከምዚ ምሻለካ ናይ ፈጠራ ክእለት። እዚኣ ስለምንታይ ኮይና ኢሉሲ፣ ንምሳሌ ንጎበዝ ዝኾነ ትኽ ዘብል ኣሎ። ገሊኡ ሰኣላይ ኣሎ፣ ገሊኡ ዲዛይነር ኣሎ፣ ገሊኡ ገጣሚ ኣሎ። ሕጂ ፈጣሪ ንተውህቦ መቓቒልዎ እዩ በሃላይ። ከከም ትምኒትካስ ኣይትነብርን፣ ከከም ዘጋጠመካ እዩ። እዚ ከም ኣዘራርባ መጠን እንታይ ማለት እየ ሕጂ መሲልኳ? ሰብሲ ከም ድላዩ ክነብር ኣይክእልን እዩ። ከም እንታይ ይነብርካ? ከም ዘጋጠሞ ነብር። ከም ዘጋጠሞ ነብር ማለት እንታይ ማለት እዩ? ቃል ብቓሉ እንድሕር ኢልካ እንታይ መስለካ? ንስኻ ትፍጠር፣ ክትፍጠር ከለኻ ወላ ኣብ ናይ ተፈጥሮ ናይ ምሻለ ካብዚ ኣብዚ ናይ ስነ ፍልጠታዊ ገለመለ ክትፍጠር ከለኻ ንስኻ መጀመርያ ካብ ፈሳሲ ናብ ሴል ትኸውን፣ ናቱ ክስታይ ኣለዎ፣ ናቱ ፊዚካል ኣመሃህራ ብዙሕ ጻዕርታት ዘድልዮ። ኣነ ሕጂ ብክሮሞዞም ገረ ገለመለ ገለ ገልጾሲ ራብዓይ ክፍሊ ከማን ኣይተማሃርኩን፣ ካብ ኣሕዋተይ ዝወሰድክዎ ቃላት እዩ። ምሽ ከምኡ ጌርካ ምሽ ንስኻስ ሰብ ኮይንካስ ቆልዓ ኮይንካስ መድረኽካ ሓሊፉስ ገለ ኔርካስ ዳሕራይ ፍሉይ ፍጥረት ኮይንካ ሓደ ዓቢ ኣተሓሳስባ ተምጽእ። ሕጂ መበቆለ ስርዓተ ኣካል ዝበሃል ኣሎ ዝብልዎ ምሁራት። እዚ መበቆለ ስርዓተ ኣካል ንምሳሌ ካብ ከባቢኻ ዝኸሰብካዮ ዘይኮንስ ብተፈጥሮኻስ ደፋር፣ ደፋር ኣብ ፍልጠት፣ ደፋር ኣብ ክእለት፣ ደፋር ኣብ ትምህርቲ ኣሎ። ኣሎ ከዓ ሰብ ጃጃዊ። እዚ ሕጂ ቆልዓ ድሕር ኣቢልካ ምሳ ዝብል ኣሎ። ቆልዓ ሃሪምካዮስ ይሃርመካ። ሓንቲ እኮ ይተዓባብዮም። ሓንቲ ኣዲኦም። ኣዲኦም ከዓ ንክልቲኦም ደርብያቶም ኣላ። ግን እቲ ሓደስ ብርቱዕ ይኹን። ሕጂ እንታይ መበቆለ ስርዓተ ኣካሉ ዘይድሁል እዩ። ምናልባት ንዕኡ ኢኻ ሒዝካ በል ክተምህሮ ዝግባእ። ምኽንያቱ እንታይ መስለካ? ሓንጎሉስ ንጹር እዩ። ክኸውን ዝግብኦ ዝገብር እዩ። ኣሎ ከዓ ሰብ ዘይክእል ኣሎ። ወላ ኣእምሮና ሕጂ ይፈላለ እንድሕር ኢልና ከማን፣ ኣነ ሕጂ ወላ ከይተማሃርኩ ከለኹ እኳ ዘብሎ። ንምሳሌ፣ ንጹር ዝኾነ ኣእምሮ ዘለዎ ኣሎ። ምሻሉኻ እዞም ንምሳሌ ዓበይቲ ሊቃውንቲ ከም በዓል ዶክተር ሰልመን ወክስመን፣ ከም በዓል እዚ ኣልበርት ኣይንስታይን ገለመለ፣ እንታይ ድዮም ሰብ እንድዮም ንሳቶም? ስለምንታይ ንሳቶም እዚ ኩሉ ሕጂ መጺኡ ዘሎ ኣብ ዓለም ዘሎ ጸዓት፣ ኣብ ዓለም ዘሎ ናይ ቴክኒክ ክእለታት ከም በዓል ኸዋሪዝሚ ዝበሃሉ እዚኣቶም፣ ሕጂ እዚኣቶም ከማና ሰብ እንድዮም፣ ግን ንጹር ዝኾነ ኣእምሮ ሂቦም ኣሎ። ኸዓ ኣእምሮ ኸዓ ማእኸላይ ኣእምሮ ኣሎ። ኣእምሮ ተመራጺ ኣእምሮ ኣሎ። ማእኸላይ ኣእምሮ ኸዓ ኣሎ ትፈልጥ ኣላ። ሽዱሽተ ሸውዓተ ግዜ ነጊርካዮ ናይ ቴሌፎን ቁጽሪ ክሕዝ ዘይክእል ኣሎ። ንምሳሌ እዚኣቶም እንታይ ይበሃሉ ሕጂ? ዳል ይበሃል። እዚ ብእንግሊዝኛ ብልዎ ዳል። ኢድየት ከኣ ኣሎ ጨሪሹ። እታ ተዛረብካዮ ቃል ሰለስተ ግዜ እንድሕር ዘይተዛሪብካዮ ዘይቅበል ኣሎ።